ከም ዝኾንካ ዶ ገለ ገለ ክንብሎ ይንኽእል ኢና፣ ምኽንያቱ የብሉን። ግን ሓደ ኣረጋጊፀ 100 ካብ 100 ካብዘን 4 ዓመት ተመክሮ ዝረኸብኮን፣ እዚ መንእሰይ እንተዝመርሖ ዝኣልዮ ረኺቡ ግን መትሓዚ የብሉን። እሞ እዚ መንእሰይ እንተዝኣልዮ ዝመርሖ ረኺቡ ልክዕ ግን ካብቲ ናይ እንተረኺቡ ግን ካብቲ ናይ 70ታት 60ታት ዝበለፀ መንእሰይ እሱ ኢና ሕጂ ንርኢ ዘለና። ኣብዚ ንሕና 4 ዓመት ንሪኦ ዘለና ናይ ብሓቂ ተመክሮስ ንሱ እዩ። እቲ መንእሰይ እንተተመሪሑ ገለ መለ፣ ምክንያቱ እዚ ናይ ኣግኣዝያን ምንቅስቃስ እንተሪኢኻዮ ብምሉእ ናይዞም ትሕቲ 40 ዘለዉ መንእሰያት ምንቅስቃስ እዩ። እቲኦም ካብ ቀዳማይ ዙርያ እዚኦም ናተይ ወለዶ መብዛሕቶም በቃ እምኒ ኮይኖም እዮም። በቃ ምስ ክውንነት ተባቲኾም፣ እቲ ዕድሚኦም ክስታ ኮይኑ፣ በቃ ናብራ ከቢድዎም ገለ ኮይኖም የለዎም። ዋላ እቲኦም ተምሃሩ ተማሂርና እዮም ዝብሉ ናይ ካድር ሳይንስ ኢሎም ናይ ብሕሶት ቤት ትምህርቲ እዮም፣ ናይ ካድር እዮም። ብሓፂሩ ዲግሪ ብካድርነት ኢኻ ዲግሪ ወይ ማስተር PhD ተምፅእ እምበረ፣ ብፍላይ ሶሻል ሳይንስ ዝምልከት ብናይ ብሓቂ ተኣሽሙ እንታይ የለን፣ ብናይ ብሓቂ ሳይንቲፊክ ዝኾነ እንተኣሽሙ የለን። ሕጂ ኣብ ከምዚ ኢና ነብዕሎ ዘለና። እዚ መንእሰይናስ እዚ ኩሉ ገለ ኮይኑ ግን እዚ ሕጂ ዘሎ ግን በቃ ነዚ ሃገር ነዚ ህዝብስ እግዚኣብሄር ማዕረ ክንደይ ከም ዝፈትወና ማዕረ ክንደይ ከም ዝርእየናስ በዚ ናይ መንእሰያትና ኩነታትን ኢኻ ትርእዮ። ናይ ብሓቂ ዕድለኛታት ኢና። ናይ ብሓቂ ኸዓ ንእግዚኣብሄር ክነመስግኖ ይግባእ። በዚ ዘለናዮስ በዚ ሕጂ ንኩነታት ናይ መንእሰያትና ዘሎስ ረእይዎም። ሕጂ ኣነ ርእየ በዚ ዝፈሪ ፅሑፋት በዚ ዝፈሪ ገለ ነገራት ገለ ገለ በቃ መወዳእታ የብሉ፣ መወዳእታ የብሉ ጥራይ ዘይኮነስ ብምሉእ ልዕሊ ኩሉ ኮላ የብለኩም ዘለኹ። እዚ ጃጂ የብለኩም ዘለኹ። እዚ ምፍራድ ማለት እዩ። ምፍራድ ናይ ወዲ ሰብ፣ ሰብ ዝኾነ ይኹን ሰብ ዝከኣሎ እዩ ዝገብር። ንሰብ በቲ ዝገበሮ ይኮንካን ትፈርዶ፣ በቲ ዘፍርዮ ነገር ኣይኮንካን ትገብሮ። ምክንያቱ ዘፍሪ ትኾን ሰብ ዝተፈላለየ ዓቕሚ ዘለዎ፣ ገሊኡ ላዕሊ ዓቕሚ ኣለዎ፣ ገሊኡ ማእኸላይ፣ ገሊኡ ከዓ ትሕቲ ዓቕሚ ዘለዎ ሰብ ኣሎ። ሕጂ ኩሉ ሰብ ሓደ ከፍሪ ኣይፅበዮን ኢኻ፣ ምክንያቱ ዝተፈላለየ ዓቕሚ ዘለዎ። ግን ኩሉ ሰብ ግን እንታይ ክህልዎ፣ እቲ ናቱ ኢንቴንሽን፣ እቲ ናቱ ድሌት፣ እቲ ናቱ ተበግሶ ብኡ ኢኻ ትመዝኖ። እዚ ሰብ እዚ ናይ ብሓቂ ድሌት ነይርዎ ድዩ፣ ተበግሶ ነይርዎ ድዩ፣ ኢንቴንሽን ነይርዎ ድዩ? በቲ ኢንቴንሽኑ ኢኻ ንመዝኖ። ዋላ ነዚ ሕጂ ዘሎ መንእሰይ በቲ ኢንቴንሽኑ። በቃ ገሊኦም ናይ ብሓቂ ክሰርሑ ናይ ብሓቂ ክገብሩ ደልዩ ኣለዉ፣ ግን ዓቕሚ ይሓፅሮም። ናይ ብሓቂ ክፅሕፉ ክገልፁ ደልዩ ገለ ይዕልሉኻ፣ ግን ዓቕሚ ሓፅሮም። ሕጂ በቃ ኣብቲ ቃልሲ ኣለዉ፣ ኣብቲ ገለ ኣለዉ፣ በቃ ዓቕሚ ስለ ዝሓፅሮም ወላ ሓንቲ እቲ ኢንቴንሽኖም ግን ልዕሊ ቅድሚ ዝኾነን ልዕሊ ዝኾነ ይኹን ነገር እዩ። እቲ ናቶም ተበግሶ፣ እቲ ናቶም ድሌት ማለት እዩ። እቲ ክገብርዎ ደልዩ ነገር ግን ሰኣን ዓቕሞም ተርፎም ብኡ ኢና ንመዝኖም። ንሰብሲ ድሌትን ተበግሶን ነይርዎ ድዩ ኣይነበሮን ብኡ ኢኻ ትመዝኖ እምበረይ፣ ኦ ከም ዝፍሪ ኣይፍሪን። ኣብቲ ምፍራይ ዓቕሚ ሰብ ዘፍሪ በብክእሎት እዩ ዝገብር። ስለዚ በቃ እዚ መንእሰይ ብዙሕ መንእሰይ እዩ ኣብ ዘሎ ሕጂ፣ ዋላ ኣብዚ ቃልሲ ይምፃእ ዋላ ገለ ይምፃእ፣ ኣብ ዝተፈላለየ ነገር ምሳኹም ኣለኹ፣ ምሳኹም ኣለኹ፣ ከምዚ ሕጂ ግን ከምዚ ኢሉ ገለ ገለ እቲ ኢንቴንሽን ኣለዎ ኩሉ መንእሰይ። ኣነ ብለኩም ኣለኹ፣ እዚ ክሪቲካል ማስ ዝበሃል ኣብተን ቀዳሞት 6 ወርሒ ኢና ሓሊፍና ንሕና። ኣብተን ቀዳሞት 6 ወርሒ ዳርጋ 30 ካብ ሚእቲ መንእሰይ ናይ ትግርኛ ምሳና ነይሩ። ኣብተን ቀዳሞት ወርሒ በቃ እቲ ህርፋን ናይ መንነቱ፣ ህርፋን ናይ ታሪኹ፣ ህርፋን ናይ ሃገሩ፣ ህርፋን ገለ ስለ ዝነበሩስ ኣብተን ቀዳሞት 6 ወርሒ ናቲ ክሪቲካል ማስ ዝበሃል 30 ብዝለዓለ ክሪቲካል ማስ 30 እዩ ዘሎ። ሕጂ ግን ኣብ ትሕቲ 40 እዚ ናይ ሃገራዊ ምንቅስቃስ ልዕሊ 80 90 ካብ ሚእቲ እዩ ዘለዎ። ኣብ ግዜ ሰውራ ኣብ ግዜ ዝኾነ ይኹን ታሪክ ከምዚ ሕጂ ዘሎ ናይ መንእሰይ ኣብ ታሪኮም ከም ዝሃሉ ይፈልጥን። ሕጂ ብዚ ክብሎም ከለኹ ግን ገሊኡ ተወዲቡ ዝሰርሕ ኣሎ፣ ገሊኡ ከዓ ልቡን ቀልቡን ከዓ ምስ መን እዩ? በቃ ምስታ መንነቱ ምስታ ሃገሩ እዩ። ዋላ እቲ ጣሽሙ ትብሎስ ኣሎ የብለኩም ዘሎ። ሕጂ እቲ ኢንቴንሽን ኢና ንርኢ ንሕና፣ እቲ ኢንቴንሽን ንርኢ ኣለና። በቃ ዋላ እቲ ስቕ ኢሉ ዋላ ዝሰምዕ ዘሎ እንታይ ሽሙ እቲ መንእሰይ፣ ብዛዕባ መንእሰይ ኢና ንዛረብ። እዚ መንእሰይ እሱ እዩ ከዓ ወሳኒ፣ ናቱ ግዜ እዩ ሕጂ፣ ናቱ ዘመን እዩ። እንታይ ኮይኑ ይብለኩም ዘለኹ፣ ናቱ ዘመን እዩ። ሕጅስ ናይቲ 40 ገለ መለ ገለስ ሓሊፉ እዩ። ሕጂ እዚ ሕጂ ጋዜጠኛ ድዩ ጀነራል ድዩ ገለ ድዩ ገለ ኮይኑ ዝሰርሕ እሱ እዩ። ኩሉ ነገር እዚ ወሳኒ ስራሕ ዝሰርሖ ሕጂ እዚ ወዲ 30 ወዲ 20 ገለን ዘሎ ዓመት እዩ። እዚ ናተይ ዕድመ ዘሎ ኣብቲ ላዕሊ ክኸውን ይኽእል እዩ። ካብኡ ዝተሓት መፂኡ ግን ኣብ ናተይ ዕድመ ወታደር ክኸውን ዝኽእል ሰብ የለን ሕጂ። ወይ ጀነራል ክኾን ኣብ ናተይ ዕድመ ዝኾን ሰብ የለን። ወላ ሓንቲ ክኾን ዝኽእል የለን። ብምሉእ ጀነራል ድዩ ወታደር ድዩ ገለ ድዩ ገለ ክኾን ዝኽእል ኣብ ኤርትራ ወሳኒ ቦታ ክሕዝ ዝኽእል ሕጂ እዚ ወዲ 20ን ገለን ዘለዎ ዓመት መንእሰይ። ሕጂ ስብሓት ኤፍሬም ኣባል ፖለቲካ ቤት ጽሕፈት ክኾን ከሎ ወዲ 23 ዓመት እዩ ነይሩ። ኣባል ፖለቲካ ቤት ጽሕፈት ክኾን ከሎስ ወዲ 23 ዓመት ቆልዓ እዩ ነይሩ። 77 ሕጂ ኣብ ከምዚ እዚ ናይ ዕድመ ኣብዚ እዚኦም ሕጂ እዚኦም ናይ ስብሓት ኤፍሬም ዕድመ ከዓ ሓሊፍኩሞ ከምዚኦም እዚኦም ኣብ ዕድመ ናይ ስብሓት ኤፍሬም ፖለቲካ ቤት ጽሕፈት ክበጽሕ ከሎ ዝነበርኩም መንእሰያት ብዛዕባኹም እየ ዝዛረብ ዘለኹ ድማ ሕጂ ግዜኹም እዩ። ሕጂ ሲ እቲ ኢንቴንሽን ናትኩም ግን ኣሎ እየ ዝብለኩም ዘለኹ። ናትኩም ጥራይ ዘይኮነ ግን እቶም መንእሰያት ግን እስኹም በዛ ናትኩም ኢንቴንሽን ወይ በዚ ናትኩም ድሌት ኢኹም በቲ ድሌትኩም ደኣ እምበር በቲ ዘፍረኹሞ ክትምዘኑ የብልኩም ዘለኩም። ነቲ ቅድሜኹም ዘሎ ወለዶ ኸዓ በቲ ናቱ ኢንቴንሽን በቲ ናቱ ድሌት እምበር በቲ ናቱ ዘፍረዮ ክምዘን የብሉን። እቲ ቅድሜኹም ዝነበረ ወለዶ ዝበዝሕ ምክንያቱ ዝበዝሕ ወለዶ እውን በቃ መንእሰያት ከማኹም ደቂ 16 17 ዓመት እዮም ናብ ገድሊ ከይዶም ነቲ ሃገራዊ ቃልሲ ተጸንቢሮሞ። ክጽንበርዎ ከለኻ በታ ተረዳእቶም በታ ዝፈልጦም ገይሮም ክትገልጾ ዘይትኽእል ተኣምር ታሪክ ሰሪሖም ነዚ ሉዓላውነት ከዓ ረኪቦምና ማለት እዩ።